ጓል ኣንስተይቲ ከም ትመርጸካ ግበር። ካብ ካልኦት ኣወዳት ኣብሊጻ ንኽትመርጸካ ዝገብራ ሓያል ሜላታት ሕጂ ንርአ። ሓድሽ ፍቕራዊ ርክብ ንምጅማር ንሓደ ንነዊሕ እዋን ካብ ፍቕራዊ ዝምድና ዝረሓቐ ሰብ ኣዝዩ ከቢድ ክኸውን ይኽእል። ምናልባት እንታይ ክትገብር ከም ዘለካ ኣይትፈልጥን ትኸውን፣ ወይ ከኣ እቲ ንደቂ ኣንስትዮ ንምሕጓስ ወይ ንምስሓብ ዝግበር መገድታት ካብ ልብኻ ኣውጺኻዮ። ድሕሪ ደጊም ፍቕራዊ ዝምድና ዘይከኣል ኢልካ ንገዛእ ርእስኻ ከተዐሽዎ ትደሊ ትኸውን። ኣይትገረም፣ ኣባኻ ጥራይ ኣይኮነን ከምዚ ክስምዓና ንቡር እዩ። ኣብ ከምዚ እዋን ኣወዳት ምስ ደቂ ኣንስትዮ ዝራኸቡሉ ሓድሽ መንገድታት ኣብ ክንዲ ሃሰው ዝብሉ፣ ስቕ ኢሎም ሓደ መዓልቲ ኣፍቃሪት ንምርካብ ዕድሎም ይጽበዩ። እዚ ድማ ንምንታይ ንገዛእ ርእሶም ከምዚ ይእምንዎ ርዱእ እዩ። እዚ ፍርሒ እዚ ናብ ባሕሪ ክትድርብዮ ኣለካ። ኣፍቃሪት ክትሕዝ ተመዲብካ ክትጭነቕን ክትፈርሕን ኣየድልየካን እዩ። ኣወዳት ነታ ኣብ ሕልምኹም ዘላ ጓል ካብ ካልኦት ኣወዳት ኣብሊጻ ከም ትመርጸኩም ምግባር ዝጠቕመኩም ብሉጽ ዝተፈተነ ሜላታት ንርአ። ናብዚ ቻነል እንቋዕ ብደሓን መጻኹም እንዳበልኩ፣ ኣብዚ ቻነል ሓደሽቲ እንተለኹም ሳብስክራይብ ክትገብሩ፣ ነቲ በብግዜኡ ዝፍነወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ካብ ብዙሓት ኣወዳት ብኸመይ ንስኻ ከም ትምረጽ ንርአ። ቀዳማይ ጻዕሪ እዩ። ነዛ ቃል እዚኣ ምስ ሰማዕካያ፣ ፍሉጥ እዩ ደቂ ኣንስትዮ ካብ መጠን ንላዕሊ ስለ ዘማርጻ፣ ባህርያዊ መልስኻ ንዓይ ደኣ ብምንታይ ኣብሊጻ ክትመርጸኒ ትብል ትኸውን። ከም ሓቂ ግና ከምኡ ኣይገብራን እየን። ካብቶም ብዙሓት ኣቓልቦኣ ክትስሕብ ተጽዒርካ፣ ንዓኻ ምምራጽ ኣይተርፋን እዩ። እዛ ብዙሓት ዝደልይዋ ጓል ተወዳዳሪ ንምዃን እቲ ዘድሊ ጻዕሪ ኣዝዩ ከቢድ ከም ዝኾነ ጌርካ ኢኻ ትሓስቦ። ከምቲ ትሓስቦ ዘይኮነ፣ ከየቋረጽካ ሒደት ጻዕሪ ብምግባር ኣብ የእምሮ እታ ጓል ዓቢ ጽልዋ ክትገብር ኢኻ። ንኣብነት ምስ ሓንቲ ጓል ኣብ መጀመርያ መዓልቲ ክትላለዩ ከለኹም፣ ክልቴኹም ብውሽጥኹም ባህ ዘብል ኬሚስትሪ ምስ ዝስምዓኩም፣ እዚ ንመጻኢ ዝገርም ፍቕራዊ ርክብ ከም ዝኸውን፣ ባህ ዘብል ፍቕራዊ ዝምድና ከም ትምስርቱ ዘኽእል ዓቢ ዕድል እዩ። ከምዚ ክበሃል ከሎ ግን፣ ነፍሲ ወከፍ ናይ መጀመርያ ሌላ ብኸምዚ ክጅምር ኣለዎ ማለት ኣይኮነን። ነታ ቀዳመይቲ ናይ ቆጸራ መዓልቲ፣ ነፍሲ ወከፍ ጓል ኣብ የእምሮኣ ሒዛቶ ዘላ ትጽቢት እዩ። ሓደ ሓደ ግዜ ደቂ ተባዕትዮ ምስ ሓደ ሓደ ደቂ ኣንስትዮ ኣመና ስለ ዝቀራረቡ፣ ምስኣተን ፍቕራዊ ርክብ ምምስራት ይርስዕዎ እዮም። ቀጻሊ ምስ ኩለን ከምኡ ተጌርካ ድማ፣ ኣብ ግዜኡ ዝምስረት ፍቕራዊ ዝምድና ክሓልፈካ ይኽእል እዩ። ካልኣይ፣ እቲ ዝቕጽል ስጉምቲ። ንሓንቲ ጓል ዘሰልችዋ ነገር እንተሎ፣ ሓደ ወዲ ሓድሽ ነገር ዘይገብር እንተኾይኑ እዩ። ካብታ ናይ መጀመርያ ሌላ ኣትሒዙ ሓንቲ ዓይነት ነገር ዝደጋግም እንተኾይኑ፣ እዚ እቲ ዘሕርቓ ነገር እዩ። እንታይ ደኣ በብቑሩብ ኣዋርሕ፣ ዓመታት ብዝተፈላለየ ነገር ከተሐጉሳ ምፍታን፣ ብምልምማድ ፍቕሪ ክዓብን ናብ ቁም ነገር ክበጽሕ ይኽእል እዩ። ተወሳኺ ምኽሪ ድማ፣ ወይ እቲ ዝስዕብ ስጉምቲ፣ ምስ ፈተወትካ ምስ ስድራ ቤትካ ምልላይ እዩ። ደቂ ኣንስትዮ ዝዕዘባ ነቲ ቀጻሊ ትሓስቦን ትምድቦን ነገር እዩ። ንስኻ ዘይትንቀሳቐስ፣ ኣብ ህይወትካ ብዝኾነ ይኹን መንገዲ ዕቤት ክትገብር ዘይትደሊ ዓይነት ሰብ ከም ዝኾንካ እንተ ተረዲኣ ኸኣ፣ ቀልጢፋ ካባኻ ክትርሕቕ እያ። ሳልሳይ፣ ጠባይ። ካብ ንእስነትና ኣትሒዝና ኣድላዪ ዝበሃሉ ነገራት፣ በጃኻ እዚ ግበረለይ ወይ የቐንየለይ ምባል፣ ከምኡውን ንዓበይቲ ሰባት ምኽባርን እዱባት ክንከውንን ብዝተኻእለና መጠን ንኻልኦት ክንሕግዝን ብወለድና ይኹን ብሕብረተሰብ ተማሂርና ኢና። ኣብ ዝተወሰነ ዕድመ ምስ በጻሕና ግን ብገለ ምኽንያት ጽቡቕ ጠባይና ይጠፍእ፣ ኣገዳስነቱ ድማ ንርስዖ። ምስ ሓንቲ ጓል ዘለካ ናይ ምቅርራብ ዕድል ንምቕናስ ድማ ዓቢ ግደ ኣለዎ። ንፍዕቲ ጓል ንምርካብን ፍቕራዊ ዝምድና ናይ ምርካብ ዕድልካን ከተዕቢ እንተደሊኻ፣ ወርቃዊ ዝኾነ ጠባይ ክትውንን ኣለካ። ደቂ ኣንስትዮ ምስቶም ኣብ ከባቢኻ ዘለዉ ሰባት ዘለካ ክብርን እትዛረበሉ መንገድታትን ይዕዘብኦ እየን። ወይ ኣብ መንገዲ በጋጣሚ ትዛረቦም ሰባት፣ ከምኡውን ብቴሌፎን ምስ ሰባት ክትዛረብ ከለኻ ብኽብሪ ምስ ኩሎም ተዘራረብ። እዚ ኩሉ ዝረኣናዮ ብዛዕባኻን ብዛዕባ ጠባይካን ወይ ድማ ኣብ ሰባት ዘለካ ኣረኣእያን ዝገልጽ እዩ። ሕያዋይን ምሉእ ብምሉእ ካብ ዝኾነ ኣፈላላይ ናጻ ሰብ ምዃንካን ዘርኢ እዩ። ራብዓይ፣ ትምኒት። ጓል ኣንስተይቲ ሓደ ሰብኣይ ንስድራ ቤቱ ዝኣሊ፣ ዝንከባኸብ ከም ምዃኑ እያ ትኣምን። ካብ ቀደም ዝጸንሐ ልምድታት እዩ። ደቂ ኣንስትዮ ብተፈጥሮ ነቲ መብዛሕትኡ ግዜ ዝደልየኦ ዘተኣማምን ስድራ ቤት ንምህናጽ፣ ምሉእ ትውክልተን ድማ ኣብ ደቂ ተባዕትዮ መጻምድተን ከም ዝጥምታ ፍሉጥ እዩ። ደቂ ኣንስትዮ በቶም ኣብ ህይወተን ዘለዉ ደቂ ተባዕትዮ በቲ ዘለዎም ህንጡይነትን ዕላማን ዝያዳ ይሰሓባ እየን። እዚ ማለት ሓደ ናይ ሓደ ዓቢ ካምፓኒ ኣካያዲ ስራሕ ናይ ምዃን ሕልሚ ዘለዎ ወዲ ጥራይ ማለት ኣይኮነን። እንታይ ደኣ ህንጡይነት ናይ ውሽጡ ሕልሙ ንምዕዋት ንግሆ ተሲኡ ብተግባር ዝጽዕር ወዲ እየ ዝዛረብ ዘለኹ። ህንጡይነት ናይ ውሽጡ ሕልሙ ኣበይ ኣሎ? ብዛዕባ ናይ ገዛእ ርእስኻ ህይወትን ዝተወሰነ ህንጡይነት እንተለካ፣ ምሳኻ ግዜ ንምሕላፍ ዘይደሊ ሰብ የለን። ከምኡ እውን ዝያዳ ሰሓቢ፣ ባህ ዘብል ወዲ ኢኻ ትኸውን። ጥዕናኻ ንምምሕያሽ ኢልካ ትገብሮ ስፖርት ክኸውን ይኽእል፣ ወይ ከኣ ነቲ ሓድሽ ስራሕ ክትፍትኖ ስለ ትደሊ፣ ኣብቲ ትርፊ ግዜኻ ተወሳኺ ጻዕሪ ምግባር ክትፍትን ከለኻ፣ እዚ ካብ ኣብ ሳሎን ኮፍ ኢልካ ምውዓል ኣይሓይሽን ዶ? ሓምሻይ፣ ርእሰ ምትእምማን። ኣብ ዓለም ካብ ዘሎ ኩሉ ሰብ ንላዕሊ ርእሰ ምትእምማን ዘለካ ሰብ ከም ዘይትኸውን ርዱእ እዩ። እንተ ደኣ ርእሰ ምትእምማን ከም ዘለካ ተምስል ኮይንካ፣ ብሓቂ ክትለምዶ ከም ትኽእል ተረጋጊጹ እዩ። ሕቖኻ ትኽ ኣቢልካ ምኻድ፣ ብትዕቢት ዘይኮነ ብልምዲ ኣፍ ልብኻ ነፊሕካ ምኻድ፣ ኣብ ገዛእ ርእስኻ ምትእምማን ከም ዘለካ እዩ ዝሕብር። ክትሓልፍ ከለኻ ብምትእምማንካ ጥራይ ዓይኒ ኩሉ ሰብ ክትስሕብ ትኽእል ኢኻ። ፍሽኽታ። ፍሽኽታ ኣዝዩ ተመሓላላፊ ነገር እዩ። ሓደ ሰብ ፍሽኽ ክብል ከሎ ፍሽኽ ዘይምባል ዳርጋ ፈጺምካ ዘይከኣል እዩ። ፍሽኽታ ምቕሉል ሰብ ከም ዝኾንካ ዘርኢ እዩ። እዚ ኸኣ ምስ ሓድሽ ሰብ መጀመርታ ክትራኸብ ከለኻ ተወሳኺ ሓይሊ እዩ ዝህበካ። ጥዑም ጨና። ጥዑም ጨና ትርኢትካ ከይተረፈ ከም ዝስሕብ ዝገብሮ ዝልከ ኣፍተር ሼቭ ተኾይኑ፣ ገሊአን ደቂ ኣንስትዮ ኣዝዩ ዝስሕበን ነገር እዩ ዝኸውን። ጨና ደቂ ተባዕትዮ ንደቂ ኣንስትዮ ሓንሳብ ሓንሳብ ከይተፈለጠን ክሓቑፋኹም ይደልያ እየን። ኣብ ዓይኒ ምጥማት። ንዝኾነ ይኹን ትዛረቦ ዘለኻ ሰብ ኣብ ዓይኒ ምጥማት ኣብቲ ዝርርብ ምሉእ ብምሉእ ከም ትካፈል ዘለኻን ከም ትግደሰሉን ጥራይ ዘይኮነስ፣ ምሉእ ኣቓልቦ ካባኻ ከም ዝረክብ እውን የርእዮም እዩ። ናብ ሓደ ክፍሊ ወይ ሰባት ኣብ ዝተኣከቡሉ ኣዳራሽ ክትኣቱ እንከለኻ፣ ርእሰ ምትእምማን ከም ዘይብልካ ስለ ዘርኢ፣ የዒንትኻ ዓሚትካ 100% ናብ ባይታ ኣይትጠምት። ውሽጥኻ ከመይ ይስምዓካ ብዘየገድስ፣ ናብ ሓደ እኩብ ሰብ ክትሕወስ ከለኻ፣ እንተ ደኣ ነቲ ኣብ ከባቢኻ ዘሎ ኩሉ ሰብ ከማኻ ሰባት ምዃኖም ተረዲእካ፣ ብባህርያዊ መንገዲ ናባኻ ክሰሓቡ እዮም። ርእሰ ምትእምማን ማለት ኣብ ገዛእ ርእስና ኣበርቲዕና ምስራሕ እዩ። ገሊኦም ኣወዳት ካብ መጠን ንላዕሊ ብዝተጋነነ ርእሰ ምትእምማን ብምምሳል ምስ ትዕቢት የተሓዋውስዎ። ንደቂ ኣንስትዮ ኣዝዩ ዘቖጥዐን ባህርያት እዩ ድማ። እምበኣር፣ በዚ ዝረኣናዮ ንኣሽቱ ስጉምትታት፣ ንኣካላውን ንስነ ኣእምራውን ልምድታትካ ብምቕያር ጥራይ፣ ኣብ ነፍሲ ወከፍ ስጉምቲ ዝያዳ ርእሰ ምትእምማን ከም ዝሓድረካ ርግጸኛ እየ። መወዳእታ ሓሳብ፣ በዚ ዝተፈተነን ዝተጸንዐን ሜላታት ንደቂ ኣንስትዮ ኣብ ኢድካ ከም ዝኣትዋ ክትገብር ትኽእል ኢኻ። ነዚ ሜላ እዚ ተጠቀመሉ። ብድሕሪኡ እንታይ ከም ዝፍጠር ርአ።